ብቐዳምነት ንኽቡር ሓውና ፕሬዚደንት እኳ ይብሎን እየ፣ ሓውና እስከ ናይ ፈፈው ድብል ዘሎ ሰብ ብቐዳምነት ንዕኡን። ኣፈወርቂ፣ ኣፈወርቂ፣ ፎር፣ ኣፈወርቂ፣ ኣፈወርቂ፣ ፎር። ሳላ ጀጋኑ ስውኣትና ክብርና ዘይተደፈረ፣ እንታይ እሞ ቀናኣት ጎረቤት ረኺብና፣ ነታ ክብርቲ ኣዴና ከሕድገና። ንደቂ ቃኘው ብምልኦም። ክዛረብ እንድሕር ኮይነ መዓስከር ደንደን ሳሕል እዩ፣ መዓስከር ደንደን ሳሕል እዩ። ብልጽቲ መዓልቲ እያ እዚኣ ንዓና። ስለዚ ኸኣ ንኹሉ ህዝቢ ኤርትራ ኸኣ እዛ መዓልቲ እዚኣ ክትሕበን፣ ተስፋ፣ በዓል ሙሉእ ተስፋ ማለት እዩ። ኣነ ኤርትራዊ እየ ድብል ዮሃና ክብሎ። ዝምብዕብዕ ዝብል ተኾይነ ግን ፎርጌት እየ ድብሎ ኣነ፣ ወዲእኻ ኣሎ። ናብቲ ስሩዕ መደብና ቅድሚ ምእታውና፣ ንዝኽሪ ነዚ ዕለት እዚ ዘብቅዑና ሓርበኛታት ጀጋኑ ሰማእታትና ንምዝካር ኩልና ሓፍ ንበል። ዕረፍቲ ንበሩ። ዓወት ንሓፋሽ። ማእከላይ ዞባ መዓስከር ደንደን፣ እንቋዕ ብደሓን መጻኹም። ናጽነት ማለት ንህዝቢ ኤርትራ ህይወት፣ ካብ ህይወት ንላዕሊ ትዓቢ ነገር የለን። ስለዚ ህይወቱ እያ። ብምንታይ ክገልጻ እሞ? ካብ ህይወት ንላዕሊ ሲ ካልእ የለን። ትንፋስ፣ ትንፋስ ተለካ ኢኻ ተስተንፍስ ትነብር። ስለዚ ናጽነት እንተሎ ኸኣ ኩሉ ኣሎ። ስለዚ ናጽነት ማለት ህይወት። ሽመይ የማነ ተኽለ ይበሃል። ሰጓይ ከኣ ወዲ ሚዓይን ይበሃል። ናጽነት መግለጺ የብሉን። ናጽነት ማለት ዝኾነ ነገር ብሃገር ደረጃ ተሪእናዮ ካልእ እንዲ፣ ዋላ ኣብታ ኖርማል ኣብ ህይወትካ ትነብረላ ናጽነት፣ ናጽነት ተደይብልካ ትርጉም የብልካ። ነገረካ፣ ናጽነት ተደይብልካስ ዋላ ሓንቲ ትርጉም የብልካ። መሰል የብልካ፣ መንነት የብልካ፣ ኩሉ ነገር ኣይኮንካን። ናጽነት ክንብል ከለናስ ብዛዕባ ናጽነት ነብዕል ኣለና ሕጂ። ኣመጻጽኡ ካልእ ጉዳይ እንዲ፣ ተረዲኻኒ? ናጽነት ሰኢልና ኸኣ መንነትና ኢና ብሃገር ደረጃ ንገልጽ ዘለና። ናይ መን እዮም እዚኦም እንተኢሎምስ ኤርትራውያን። እንታይ ይውዕሉ ኣለዉ እንተኢሎም ኸኣ ናጽነቶም ረኺቦም። ኣብ ትሕቲ ባርነት ነይሮም፣ ኣብ ትሕቲ መግዛእቲ ነይሮም፣ ሕጂ ኸኣ ናጽነቶም የኽብሩ ኣለዉ እንተኢሎም ኸኣስ መንነትካ ኢኻ ትገልጽ ዘለኻ እስኻ። ዝኸበርኩምን ዝኸበርክንን። ዝኸበርኩምን ዝኸበርክንን የውሃና እንቋዕ ኣብቅዓና እናበልኩ፣ ለንቅነ ቅንያት ሓበን ሓጎስናን ቅንያት ድርብ ዓወትናን እዩ። ምኽንያቱ ኣብዚ ዘለናዮ ህሞት ዓለም ብሓፈሻ ከባቢና ድማ ብፍላይ ብህውከትን ዕግርግርን ትህወጸሉ ዘላ ግዜ፣ ህዝብታት ንስደትን ንስቓይን ሞትን ዝቃልዑሉ ዘለዉ ወቕቲ፣ መበል 33 ዓመት በዓል ሃገራዊ ናጽነትና ብሰላም ንጽንብል ብምህላውና፣ የውሃና ንመላእ ህዝቢ ኤርትራ ሓይልታት ምክልኻሉን። እወ፣ እወ፣ ሎሚ ህዝቢ ኤርትራ ኣብ ኩሉ ኩርናዓት ዓለም ነዚ ብተባዕ ቃልሱን መዳርግቲ ዝወሓዶ ከቢድ ክብርን መስዋእትን ከፊሉ ዘረጋገጾ ሃገራዊ ናጽነቱ ኣብ ምጽንባል ይርከብ ኣሎ። እዚ ድሮ ርብዒ ዘመን ሓሊፉ ናብ ፍርቂ ዘመን ዝሕምበብ ዘሎ ልደት ናጽነትና፣ ህዝቢ ኤርትራ ከምቲ ናጽነቱ ንምዕታር ዘሕለፎ መሪር ተጋድሎ፣ ንምዕቃቡ እውን ዝሓቶ ዋጋ ቀሊል ዘይምዃኑ ተገንዚቡ፣ ሃገርና ክንሃንጽ፣ ተውለ ንልምዓትን መኸተን ኢልና ከም ወትሩ ድሉዋት ኮይንና፣ ኤርትራ ማእከል ሰላምን ልምዓትን ክንገብራ መድረኽ ዘሰክመና ሓላፍነት እዩ እሞ፣ ኣጆና፣ ኣጆኹም። የውሃና ንመበል 24 ጉንበት መበል 33 ዓመት ጽምብል ሃገራዊ ናጽነትና፣ ውሕስነት ሰላም ብመኸተ፣ ዓወት ንሓፋሽ። ስመይ ሰሚራ ሃብተስላሴ ይበሃል። ገዛውተይ መዓስከር ደንደን እዩ። ከም ትሪኦ ዘለኻ ብጣዕሚ ጽቡቕ እዩ ዝሓልፍ ዘሎ። ካብ ዝያዳ ካብቲ ናይ ዓሚ ዝሓለፈ እቲ ህዝቢ ብጽቡቕ መንፈስ ጽቡቕ እዩ ደካይዶ ዘሎ፣ ድሕልፎ ዘሎ ማለት እዩ። መጀመርታ ንመላእ ህዝቢ ኤርትራ፣ ብድሕሪኡ ንምክልኻል ሓይልታት ኤርትራ፣ ኣብ ውሽጥን ኣብ ደገን ደሎ መተዓቢተይ፣ ኣብ ደገ ደለዉ ደቂ ቃኘው መዓስከር ደንደን ማለት እዩ። ኩሎም ፈለጥተይ፣ መሓዙተይ፣ ዮሃና ብል በዚ ኣጋጣሚ ማለት እዩ። ንነበርቲ መዓስከር ደንደን ዝግበር ዘሎ በዓል ግን ዳርጋ ንሓደ ወርሒ ዝኣክል፣ ንሓደ ወርሒ ልዕሊኡ ዝኣክል ምድላዋት ተገይሩሉ ዝለዓለ ክብ ዝበለ ደረጃ እዩ ዝበዓል ዘሎ። እዚ ከዓኒ ናይ ዝሓለፈ 30 ዓመት ቃልስናን ድሕሪኡ እውን 33 ዓመት መኸተ ኣብ ህንፀት ሃገርን ኣብ ውሕስነት ሃገርን ዝግበር ዝነበረ ንዕኡ ብዘማእዝን ወይ ከዓ ንዕኡ ብዘውሕስ መንገዲ ዝተኻየደ ሃገራዊ ልምዓትን መኸተን ንዕኡ ብዘማእዝን መንገዲ ይካየድ ስለ ዘሎ ብዝለዓለ ምድላዋት ተገይርሉ፣ ምምሕዳር ከባቢ ደንደን ከዓኒ ንኹሎም ነበርቶም፣ ኩሉ ነበርቲ ናይ ምምሕዳር ከባቢ ደንደን ኣወሃሂዱ ነዚ በዓል እዚ ብዝለዓለ ደረጃ በዓል ከም ዘለዎ ገይሩ ከም ዝትርእይዎ ዘለኹም ሕጂ ከዓኒ ዝበለፀ ኣበዓዕላ ይበዓል ኣሎ ማለት እዩ። ማለት ኣብ ሓሙሽተ ኮማዊ ዳሳት ተመቒሉ እዩ ዝበዓል ዘሎ። ኩሉ ከዓኒ ሓደ ካብ ሓደ ዘይበልፅ ዝተበላለፀ ወይ ከዓ ልዑል ዝኾነ ምድላዋት ተገይሩሉ ብፅቡቕ ይበዓል ኣሎ ማለት እዩ። هذا المكان وهذا اليوم السعيد وجمع شعبي السودان وأريتريا بمناسبة عيد الاستقلال والحرية. نبارك نيابة عن الشعب السوداني وأصالة عن نفسي العيد والحرية للشعب الإريتري وللرئيس أفورقي ولنكفة مدينة الصمود. نكفة، نكفة فوق، فوق. نكفة، نكفة فوق، فوق. نكفة، نكفة فوق، فوق. أسمرة، أسمرة فوق، فوق. أسمرة، أسمرة فوق، فوق. أفورقي، أفورقي فوق، فوق. أفورقي، أفورقي فوق، فوق. نبارك لهم العيد السعيد والحرية ونتمنى لهم. شكرا، شكرا. ልባዊ ምስጋና ከብፅሕ ፀኒሑ ናይ ክልቲኡ ህዝብታት። ኣነ ሰሰን ሒዘልኩም መፂአ ዘለኹ ከዓ ኤርትራ ትብል ግጥሚ እያ። ኤርትራ፣ ኤርትራ፣ ኤርትራ ክብርቲ ሃገረይ፣ ፍጹም ኣይርስዓን ካብ ሓንጎለይ። ታሪኽ ወረ ኣሎ ኣብ መዝገባ፣ ወትሩ ንኽንዝክራ ንሓብሕባ። እንታይ ኢለ ክገልጾ ታሪኽኪ፣ ፍጹም ኣይሃስስን ተምሳልኪ። ቀናኣት ተፈጢሮም ክጎብጡ ንዓኺ፣ ዕጅብ ኣይበልኪ ኣለና ኣብ ጎንኺ። እንታይ ትብል ኣታ ተጀሃሪ፣ ሕጅስ ድማ ባድመ ክትሓሪ። ንሕና ክንህበካ ሓንቲ ምኽሪ፣ ተተጠንቀቕካ ይሓይሽ ከይሕዘካ እቲ ተባዕታይ ነብሪ። ኤርትራ ሃገረይ ቅሰኒ ኢኺ፣ ሳላ ጀጋኑ ደቅኺ። ንሕና ኢና ምንጪ ናይ ሃብትኺ፣ ንሕና ህጻናት ናይ ሎሚ ዕምበባ፣ ናይ ጽባሕ ፍረ። ሳላ ጀጋኑ ስውኣትና ክብርና ዘይተደፈረ። ኤርትራ ሃገረይ ቅሰኒ፣ ሳላ ጀጋኑ ደቅኺ። ንሕና ምንጪ ናይ ሃብትኺ፣ ንሕና ህጻናት ናይ ሎሚ ዕምበባ፣ ናይ ጽባሕ ፍረ። ሳላ ጀጋኑ ስውኣትና ክብርና ዘይተደፈረ። እንታይ እሞ ቀናኣት ጎረቤት ረኺብና፣ ነታ ክብርቲ ኣዴና ከተሕዘና። ግን ከኣ ኣይከኣለን ሓቀኛታት ብምዃንና። ዓወት ንሓፋሽ፣ የቐንየለይ። ኣነ ኣሌክሳንደር በረኸት ይበሃል። ኣብ መዓስከር ደንደን ተወሊደ ዓብየ ማለት እዩ። እዚ በዓል ናጽነት ከኣ መበል 33 ዓመት ኣዝዩ ዓቢ ነገር እዩ ንዓና። ምስ ኩሉ ተጻብኦታት፣ ምስ ኩሉ ነገር ማለት እዩ። ኣዚና ብልጽቲ መዓልቲ እያ እዚኣ ንዓና። ስለዚ ከኣ ንኩሉ ህዝቢ ኤርትራ ከኣ እዛ መዓልቲ እዚኣ ክሕበን፣ በዓል ሙሉእ ተስፋ ማለት እዩ። ርሑስ ኣውደ ዓመት። أشرقت الشمس وابتسم القمر، ازدهرت نجومي. ኣራይ መጀመርታ ርሑስ በዓል ናጽነት፣ እንኳዕ ናብ መበል 33 ዓመት በዓል ናጽነት ኣብጽሓና። ቀጺለ ሙሉእ ሽምካ ከተላልየና። ሰነት ተኽለ፣ ተቐማጣይ መዓስከር ደንደን። ኣራይ ሰነት ተኽለ፣ እንታይ እዩ ትርጉም በዓል ናጽነት ንዓኻ ኣስፍሕ ኣቢልካ ክትገልጸልና? በዓል ናጽነት ማለት ንህዝቢ ኤርትራ ካብ ጭኮና ናብ ናጽነት ዘሰጋገረ ማለት እዩ። ህዝቢ ኤርትራ ኩሉ ግዜ በዓል ናጽነት ብጽቡቕ እንዳዘከሮ ይነብር ማለት እዩ። ነዚ ማለት ነዚ ህያብ እዚ ኩሉ ህዝቢ ኤርትራ፣ ምክልኻል ሓይልታት ዘለዉ፣ ኣብ ወጻኢ ዘለዉ ንብምሉኦም ኤርትራውያን ርሑስ በዓል ናጽነት እብሎም። ሮቤል ጎይቶም ተወልደ እበሃል። ትርጉም መዓልቲ ናጽነት ዳ ህይወት ማለት እዩ። ንምንባርክስ ህይወት ማለት እዩ። ኣነስ ናጽነትስ ብኸምዚ እየ ዝገልጻ። ናይ ዮሃና ንክቡር ፕረዚደንት ኢሳያስ ኣፈወርቂ፣ ንምሉእ መዓስከር ቃኘው፣ ንምሉእ ህዝቢ ኤርትራ ርሑስ በዓል ናጽነት፣ እንኳዕ ናብ 33 ዓመት ኣብጽሓና እብሎም። ብዓብዩ ኸኣ ንመተዓብይቲ ቃኘው። ፍጹም ኤርምያስ ይበሃል። በዓል ናጽነት ትርጉሙስ ብደም ስውኣት ስለ ዝመጸስ ዓቢ ትርጉም እዩ ዘለዎ በዓል ናጽነት ዝበሃል። ናይ ዋና መልእኽቲ ንኹሉ ህዝቢ ኤርትራን ስድራ ቤተይን መተዓቢተይን፣ ብፍላይ ከኣ ኣብ ደገ ዘለዉ መተዓቢትን ሓይልታት ምክልኻል ኤርትራ። ዮሃና ክብሎም ዝደሊ ሰባት፣ ኩሉ ንሓይልታት ምክልኻል ኤርትራ ብዓብዪ ማለት እዩ። ንመራሒ መርዓ ፕረሲደንት ኢሳያስ ኣፈወርቂ፣ ንኹሉ መተዓብይትኻ ብዝዓበየ ደቂ ቃኘው ኩሎም ኣብ ውሽጥን ወጻእን ዘለዉ ኸኣ ንኹሎም ዮሃና ክብሎም ይስማዕ። ኣዝዩ ፍሉይ እዩ። ኣብ ትስፉው መጻኢ፣ ኣብ ለውጥን ምዕባለን ኣቲና፣ ንኹሎም ጸላእትና ስዒርና፣ ኣብ ልዕሌና ዝተኣልመ ውዲት ኣፍሺልና፣ ህላወና ኣረጋጊጽና፣ ከምዚ ኢልና ብሕብረት፣ ብጥምረት፣ ኣብ ከምዚ ዓይነት ዳስ ክንውዕል ከለና፣ ኣዝዩ ሓያል እዩ፣ ፍሉይ እዩ። ንጸላእትና ኸኣ ኣዝዩ ሓያል መልእኽቲ ዘመሓላልፍ እዩ። ስለዚ ናይ ሎሚ ዓመት ናጽነት ኣብዚ ትርእይዎ ዘለኹም ኣብ ተኸትካዮ ኣብ ስራበሎ ሸውዓተ ዳሳት ኣሎ። ኣብዚ ዳሳት ከኣ ብሕብረትን ብሓድነትን ብጓይላን ብስምዒትን ከኣ ኩሉ ሰብ ኣብ ሓደ መጺኡ ኣሎ። ስለዚ ኣዝዩ ፍሉይ እዩ። ህዝቢ ኤርትራ ናጽነቱ በብዓመቱ ብኣዝዩ ድሙቕ መንገዲ እንድዩ ዘውዕል። ሎሚ ግን ንኹሉ ውዲታት ናይ ሓያላትን ናይ ጸላእትን ናይ ከደምትን ስዒርና ኣብ ዝበረኸ ባይታ ረጊጽና ሃገርና ንምህናጽ ኣብ ንሸባሸበሉ ዘለና እዋን ትውዕል ስለ ዘላ ናይ ተስፋ ዕለት እያ ማለት እዛ ዕለት። ናጽነት ዘምጽኡ ስዉኣት ጀጋኑ፣ መግዛእቲ ቀንጢጦም ሃገርና ዘቕሰኑ፣ ኣብ ዕሸል ዕድሚኦም ሓመድ ዝተኸድኑ፣ ታሪኽ እቶም ቀዳሞት ሕድሪ ዘይጠለሙ፣ ኣቤት እወ ተጻዊሮም ነቲ ጸሓይ ለይቲ፣ ብኻራሽን ዝገጥሙ ምስ ኮምራ ነፈርቲ፣ ካብ ዓለም ዝተፈልዩ ብኽቡር መስዋእቲ፣ ኣብ ዝባን መቓብሮም ይውላዕ መብራህቲ። ጅግና ኢኻ ስዉእ ዘይጥለም ሕድርኻ፣ ንህዝቢ ክዕሾ በጃ ዝሓለፍካ፣ ጻዕሪ ዘንበለ ክቡር ደምካ፣ ቃል ኣትየ ኣለኹ ክጽሕፍ ታሪኽካ። ኤርትራ ትልማዕ ብዘይ ገለ ዕንቅፋት፣ ተዓጂባ ትንበር ብኸበድቲ ኣጽዋራት፣ ሓሪሮም ክኸዱ ዝመጹ ወራራት፣ ሬስኦም ክስፈን ዝረገጽዎ ግንባራት። ንግስቲ ንበላ ነዛ ለምለም ሰቲ፣ ንደቃ ኮስካሲት እጃመይ መብራህቲ፣ መጽለሊት ገዛና እሾኽ ንጸላእቲ፣ ፍረ ደው ክብላ ናይ ልምዓት ዘራእቲ፣ ጨቢጣት ዝሓዘት ናይ ጀጋኑ ርስቲ፣ ጨቢጣት ዝሓዘት ናይ ጀጋኑ ርስቲ። ዓወት ንሓፋሽ። ሰላም። ፍልይነት ኣለዎ። ዋላ ካብቲ ቴማ ናይቲ በዓል ናጽነት ኣትሒዝካ ፍልይነት ኣለዎ። ማለት እቲ መኸተ ሰላም ክበሃል ከሎ፣ መኸተ ን33 ዓመት ዝተኻየደ መኸተ ቀሊል ኣይኮነን። ዳርጋ ብህይወትን ብረሃጽን ብጻዕርን ዝተኻየደ መኸተ ቀሊል ኣይኮነን። ናይ ነዊሕ መኸተ ጻዕሪ ነቲ ሰላም፣ ነዚ ሕጂ ሰላም ኢልና ንጽውዖ ዘለና፣ ኩላህና ብሰላም ንነብረሉ ዘለና ህይወት ንኽሓልፍ ከቢድ መስዋእቲ፣ ከቢድ ጻዕሪ፣ ከቢድ ረሃጽ፣ ከቢድ ሓንጎል እዩ ተኸፊልዎ። ስለዚ እዚ ናይ ሎሚ ዓመት በዓል ናጽነት ኣብ ዝለዓለ ናይ ሰላም ደረጃ ነብዕሎ ዘለና፣ ናይ ነዊሕ ናይ 33 ዓመት መስዋእትን ቃልስን ዝተኻየደ ስለ ዝኾነ፣ ስለዚ ንዕኡ ብዝምጥን በዓል እዩ ዝካየድ ዘሎ። በዚ ኸዓ ፍሉይ ይገብሮ ማለት እዩ። ተበጊስና ሎና፣ ተበጊስና። ነቲ ረሳሕ ባህሊ ጸሪግና ከነጽሪ፣ ጸሪግና ከነጽሪ። ናይ ቀደም ዝነበረ ብሓድሽ ከነማዕርግ፣ ብሓድሽ ከነማዕርግ። እቶም ዝሓለፉ ዝተበላሸወ፣ ዝተበላሸወ ክንሃንጾ መሊስና ነቲ ዝዓነወ፣ ነቲ ዝዓነወ። ስመይ መያር ኣሕመድ ይበሃል። መዓልቲ ናጽነት ንዓይ ክቡር ነገር እዩ። ማለት ስውኣትና ንናጽነት ክብሉ ተሰዊኦምን ሰንኪሎምን፣ ብብዙሕ ጭቆና ከማን ተቐቲሎም እዮም ንናጽነት ክብሉ። ንመላእ ህዝቢ ኤርትራን ኣብ ወጻኢ ዘለዉ ኤርትራውያንን ካልኦት። ሚዛኑ ግን ከቢድ እዩ። ተኸፊልዎ እዩ። ብሉጻት፣ በዓል ሕርይቲ፣ በዓል ሕሩያት። ብናጽነት ክትዛረብ ከለኻስ ንኣይ ከምዚ ኣፍኩስ ኣቢለ ዝዛረቦ ኣይኮነን። ከቢድ እዩ ተኸፊልዎ። ነገረካ ናጽነት ተኸፊልዎ እዩ። ንሕናስ ህይወት ከፊልና ኢና ኣምጺናዮ። ብመቑረሲ ቡን ኣይኮናን ተዓዲልናዮ፣ ብወረቐት ኣይኮናን ተዓዲልናዮ። ከምዘን ካልእ ህይወት ከፊልና ኢና ከፊልናዮ። ህይወት እኮ ካልኣይ ኣይትድገምን እያ። ህይወት ሓንሳብ ተተፈጢራ፣ ተፈጢራ፣ ድሓር ካብ ድሕሪኡ ወዲኣ ኣላ። ተረዲእካ? ብሉጻት መንእሰያት፣ ብሉጻት ዜጋታት ግን ምእንቲ ናጽነት ኢሎምሲ፣ ዋ፣ ሽቸሮ ኩዕሶ ክትርኢ ትኣቱ ትኽእል ኢኻ። ዝኾነ ስፖርት፣ ዝኾነ መዘናግዒ ተዳፋፊእኻ ክትኣቱ ትኽእል ኢኻ። መንእሰይ ኤርትራ ግን ንሞት ተቐዳዲሙ እዩ ኣምጺእዋ። እቲ ዝሓለፈ ኸኣ ንሞት እንዳተቐዳደመ ከፊሉ ኣምጺእዋ። ነግረካ፣ ናጽነት ማለት ሕጂ ከቢድ እዩ። ሃገራውነት ማለት ከቢድ እዩ። ንዝኾነ ነፍሲ ወከፍ ህዝቢ ኤርትራ ምእንቲ እዛ ሃገር እዚኣ ዝሓስብ፣ ምእንቲ እዛ ሃገር እዚኣ ዝውፈ፣ ምእንቲ እዛ ሃገር እዚኣ ዘሎ ይኹን፣ ምእንቲ እዛ ሃገር እዚኣ ዝግተር፣ ብዛዕባ ኣነ ኤርትራዊ እየ ድብል ዮሃና ክብል ይኽእል። ኣነ ኤርትራዊ እየ ድብል ኣብ ዝሃሎ ይሃሉ፣ ኣብ ዝሃሎ ይሃሉ፣ ኣብዛ ፕላኔት እንነብረላ ዓለም ማለት እዩ። እዛ እንነብረላ ፕላኔት ዓለም ኣነ ኤርትራዊ እየ ድብል ዮሃና ክብል ይኽእል። ዝምብዕብዕ ዝብል ተኾይነ ግን ፎርጌት እየ ድብሎ ኣነ፣ ወዲእካ ኣለኻ። የቐንየልና። የቐንየለይ፣ የቐንየለይ። ንሕና ሰብ ሓላፍነት እንዲና፣ እዚ ናጽነት እዚ ብጸወታን ብጎይላን ኣይኮናን ረኺብናዮ። ብዙሓት ምሩጻት መንእሰያት ዕሸላ ጎረሮኦም ማይ ምስ ጸምአ ከይተርከሰ ናይ ንእስነት ዕድሚኦም ኣወፍዮም ዝሃቡና ናጽነት እዩ። ስለዚ ሕድሪ ስዉኣትና ዓመት መጸ ከነሐድስን መብጽዖኦም ብመብጽዖኦም ክንሰርሕን ንሃገርና ኸኣ ማዕረ ዓለማ ሰሪዕና ፍትሒ፣ መሪሕ ናይ ፍትሒ ክትከውን ከም ዘለዎ ሃገርና። ስለዚ ስዉኣትና ክቆስሉ፣ ክድበሱ ሓላፍነት ተሰኪመና መዓልቲ ናጽነት። ህዝቢ ኤርትራ ደቂ ሓደ ልቢ፣ ደቂ ሓደ ሰብ ቃል ኪዳን ኣብ ውሽጥን ኣብ ወጻእኹም ዘለኹም ኩሉ ህዝብናን ሓይልታት ምክልኻልናን ኣብዚ ዕለት እዚ ንኽንበጽሕ ዝጸዓርኩም፣ ዝተሰዋእኹም፣ ዝተበጀኹም፣ ብሳላኹም ከኣ ከምዚ ኢልና ንኸተንስእ ዝገበርኩም ዮሃና። ንኹሉ ኣብ ውሽጥን ወጻእን ዘሎ ህዝብና ካብቲ ዝተሓተ ስጋዕ እቲ ዝለዓለ ህዝቢ ኤርትራ ኣብ ዘለዎ ሃሉ ምስ ሓይልታት ምክልኻሉ ዮሃና እንኳዕ ኣብጽሓና። ንዓመታ ከኣ ዓይኒ ጸላእትና ደፊና ኣብ ዝበረኸ ባይታ ክንራኸብ ንኹላህና ተስፋ ገብር። ሕራይ፣ ኣነ እኳ መዓስከር ደንደን፣ ብፍላይ ኣብ መዓስከር ደንደን ክዛረብ እንድሕር ኮይነ፣ መዓስከር ደንደን ሳሕል እዩ። መዓስከር ደንደን ሳሕል እዩ። እንታይ ማለት እየ ክብለካ ከሎ፣ ኩሉ ኣብ ዘሎ ኣብ ሳሕል ዝነበረ ጽንዓት፣ ኣብ ሳሕል ዝነበረ ትብዓት፣ ኩለን ትሽዓተን ብሄራት ኣብ ዘለዋ፣ ምናልባት ከየጋንን ሸሞንተ ብሄራት ኣለዋ ኣብዚ መዓስከር ደንደን እየ ክብለካ ዘሎ። ስለዚ ብኸምኡ ኣነ ሳሕል እዩ ዘሎ ዝብለካ ዘለኹ። ስለዚ ኣነ ንነበርቲ መዓስከር ደንደን ብፍላይ ነዚ ዝገበርዎ፣ ነዚ ምድላዋት እዚ ክገብሩ ዘፍሰስዎ ረሃፅን ሓሳባትን ናይ ንዋት ይኹን ኩሉ ምስጋና የቕርብ። ካልእ ኣብዚ መዓስከር ደንደን ብፍላይ ብዙሕ ነገር ይፅበየና ኣሎ። ንሕና ኣብዚ መዓስከር እዚ ብዙሕ ለውጢ ኣሎ። እቲ ለውጢ እንታይ ክብለካ ኣለኹ? መዓስከር ደንደን ከም መዓስከር ቅድሚ ሕጂ ዝነበረ ገጽ ወይ ከዓ ገጽ ናይ መዓስከር ብዙሕ ሕማቓት ነገር ነይሩ። ሕጂ ግን ኣዝዩ ተቐይሩ ኣብ ዝሓሸ ደረጃ ኣሎ ማለት እዩ። ስለዚ ንሕና ኣነ ሕጂ እቲ ቀንዲ መልእኽቲ ዘመሓላልፎ ነበርቲ መዓስከር ደንደን ዘይኮነ ኣብ ደገ ዘለዉ ነበርቲ፣ ኣብ ደገ ዘለዉ ደቅና ይኹን ኣብዚ ምሳና ነበርትና ዝነበሩ ይኹኑ መዓስከር ደንደን ዝነበሩ ይኹኑ ነዚ መዓስከር ደንደን ንምቕያር ዝግበር ዘሎ ለውጢ ወይ ከዓ ፃዕሪ እጃሞም ከበርክቱ እየ ጥራሕ ክምሕፀን ዝደሊ። የቐንየለይ። ሽመይ ገነት ገብረስላሴ ገዝሀይ። ገነት ተጋዳሊት እያ፣ ናይ 78 ተጋዳሊት። ከመይ ኣሎ መበል 33 ዓመት ዝኽሪ በዓል ናጽነት? ኣስፍሕ ኣቢልኪ ክትገልጽልና። መበል 33 ዓመትና ብኽቡር ብድሙቕ እዩ ዝውዕል ዘሎ። ብፍላይ ማእከላይ ዞን መዓስከር ደንደን ከኣኒ ብኽብሪ ኢና ነብዕሎ ዘለና። ኩሉ ካብ ንእሽተዩ ክሳብ ዓቡ ብዝበለጸን ብዝደመቐን ይብዕል ኣሎ። ባህላዊ ምርኢት ኣለና፣ ግጥምታት ኣለና፣ ኩሉ ነገር ብምሉኡ ተዳሊና ኢና። ብጽቡቕ ኢና ነብዕሎ ዘለና። ሕራይ፣ ርሑስ በዓል። ኣሜን። ናይ ዮሃና መልእኽቲ ተመሓላልፊ። ሕራይ፣ ኣነ ናይ ዮሃና መልእኽቲ ከመሓላልፎ ዝደሊ ብመጀመርታ ንሓይልታት ምክልኻል ኤርትራ፣ ንመላእ ህዝቢ ኤርትራ ኣብ ወጻእን ኣብ ውሽጥን ንዘሎ፣ ንብምልኦም መስተዓብይቲ መዓስከር ደንደን ደቀይ ከኣኒ፣ ምስ ደቀይ ዝዓበዩ መዛኑ ደቀይ ንብምልኦም ኣብ ስደትን ኣብ ወጻእን ዘለዉ ከኣ ሰላምን ዮሃናን።